ሰላም ሰላም ተኸበርካ ህዝቢ ትግራይ ኣብ ደገና ውሽጢ እንትርከብ መልእክቲ ነይራትን ይጸመም ኢልኩም ክትዳምጹኒ እንታይ መልእክተይ ኣብዚ ሶሻል ሚድያ ንህዝቢ ትግራይ ዘይውክሉ ናይ ትግራይ ጀግንነት ዘይፈልጡ ባህል ትግራይ ዘይፈልጡ ህዝቢ ትግራይ መነሾ መድረሾ ኣበይ ምዃኖም ዘይፈልጡ ደርጎ ወሊድዎም ኣብ መንገዲ ደርበዮም ኣብ ሶሻል ሚድያ ቋንቋ ትግርኛ ስለ ዝዛረቡ ብቻ ተጋሩና ኢሎም ናይ ህዝቢ ትግራይ ስነልቦና ዘየለዎም ዝሞቱ ትማሊ ኣብ ህዝቢ ትግራይ ናይ 3 ዓመት ጦርነት 30% ክዘርፉ ዝነበሩ ናይ ትግራይ ገዛ ክጥቁሙ ዝነበሩ ትግራይ ክነብር የለዎም ካብ ዝብል ናይ ኣብ ውሽጥን ኣብ ደገ ዝነበረ ጨፍጫፍ ክተሓባበሩ ዝነበሩ ጎቦታት ክጥቁሙ ዝነበሩ ሎሚ ደሞ ናይ ህዝቢ ትግራይ ሓድነት ስለ ዘይደልዩ ዝበሃል ነገር ክብሉ ንሰምዖም ነርና ሓደ እቲ ዋና ዓቅላም ጀግና ህዝቢ ትግራይ መከታ ዝኾነ ቲዲኤፍ ዲፌንስ ፎርስ ትግራይ መከታና ካብ ፈጣሪ ቀፂሉ ንምክሕሉ ህዝቢ ትግራይ ከም ህዝቢ ክቅፅል ዝገበረ ሰራዊት ቡካራ አልሸባብ ናበሉ ክንደይ ፀርፍታት ክንደይ ሽምታት የውፅሉ ነይሮም ይሁላ ብትዕግስቲ ምእንቲ ህዝቢ ትግራይ አቅላምነት ሓዲግናዮ ኢና ምእንቲ ሓድነትና ኩሉ ነገር ዘይተባሃለ የለን ኣብ ትግራይ እዛ ንእሽተይ ትግራይ ልባ ዓብይ ክጠፍእ ትግራዋይ ቆልሕ ኢሉ ከይድ ደረቱ ነፊዩ ከይድ ኣብ ደ ዝበሎ ዓዲ መርዓ ክገብር ኣብ ደ ዝበሎ ዓዲ ኣነ ትግራዋይ ናበለ ክጭፍር ዝገበረ ባዴታቱን ባቦታቱን ዘይደራደር ወዲ ህዝቢ ዝኾነ ቲዴፍ ክንደይ ነገር ኢሎም ሰሚዕና ትማሊ ክድበቕ ዝነበረ ትማሊ ኣይጋደልና በለ ብሶፋታት ስር ከም ኣዱ ቀሚሽ ስር ተደቢቑ ዝነበረ ሎሚ መዓልቲ መፂኡ ደረቱ ነፊሁ ከም ትግራዋይ ኣክት ክገብር ብጣዕሚ ኢና ንሓዝን እሱ ኣይኮነና ኒ ክዛረብ መፅአ ክዛረብ ዝመፃኹ እሱ ኩለ ተቢሂሉ እሱ ኢልና ሕጂ ዓድዋ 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 ይበሃል ኣነ ወዲ ዓድዋ ኮይና ኣይኮነን ወለደዮም ካብ ዓድዋ ይወፁን ግን ከም ሓደ ትግራዋይ ይስምዐኒ ኣነ ካብ ጫፍ ሞራስ ካብ ጫፍ ራያ ሓንቲ ትግራይ ምዃና እዩ ዝፈልጥ ወለደይ ከእብንዮም ከምኡ ኢሎም እዮም ኣእብዮምኒ ወለደይ ካብ ዓድዋ ስለ ዘይተወለዱ ኣብ ዓድዋ ዝብፃሕ በደል ኣብ ዓድዋ ዝፅረፍ ፀርፊያ ይስምዐኒ ማለት ኣይኮነን ይስምዐኒ ትግራዋይ እኳ ኣነ ዓድዋ ከም ኩሉ ናይ ትግራይ ብሄራት ሓደ እያ ህዝቢ ዓድዋ ሕልፊ ተጠቂሙ ኣይፈልጥን ብፍላይ ካብ ጫፍ ሞራስ ካብ ጫፍ ራያ ዘሎ ትግራዋይ ተበደለ እዩ ብመንግስቲ ትግራይ ከተበደለም ኩሉ ትግራዋይ እዩ ተበዲሉ ሕልፊ ጥቅም ከም ዝረኸበ ህዝቢ ዓድዋ ከምዚ ኢትዮጵያኖች ተጋሩ ሕልፊ ከም ዝተጠቀምና እናተገበረ ዝሰርሐ ፕሮፓጋንዳ ዋጋ ክፊሉልና እዩ ሕጅም ብዛዕባ ህዝቢ ዓድዋ እናተባሃለ ኣብ ህዝቢ ዓድዋ ዝግበር መጥቃዕቲ ጠጠው ክብል ኣለዎ ከም ሓደ ትግራዋይ ኣነ ይቃወመ ምክንያቱም ኣነ ትግራይ ብወግአይ ወይ ብዘረባ ኣይኮነን ዝፈልጣ ሕሙራይ ዘይፈልጣ እንጂ ካብ ጫፍ ትግራይ ኩሉ ትግራይ ገጠራት ኮሸታት ዞባታት ከይደረ እዩ ህዝቢ ዓድዋ ሕልፊ ተጎዲኡ ምባል ምግናን ኣይኮነን ፅርግያ እንኳን የለዎን እንዳ ማርያም ሸዊቶ ግፍእ ክስራሕ ከሎ ሕልፊ እንዳ ማርያም ዳንግላት ግፍእ ተሰሪሑ ህዝቢ ዓድዋ ሕልፊ ተጎዲኡ እንጂ ሕልፊ ኣይተጠቀመን ስኢልካ ንፖለቲካ ሸፈጥና ጎጠኝነት ኣብ ትግራይ ክሰፍ ምግባር ነውር እዩ ትግራይ ኣይኮነን ሓደ ክልል ተጠቂሙ ክወፅእ መንደቁ ማዕረ ኣዴታትና እንኳን ዝሰርሕዎ ሽሩባ ማዕረ እዩ ስለዚ ኣብ ሶሻል ሚድያ ዘለኹም ተጋሩና በሓልቲ ኣዲኹም ዘይትፈልጡ ኣቦኹም ዘይትፈልጡ ኣብ መንገዲ ተወለድኩም ንህዝቢ ትግራይ ትውክልዎን ኣብ መሬት ዘሎ ትግራዋይ ተከባቢሩ ዝነብር እዩ ርአዩ ከይደ ንኡ ብትግራዋይነት እዮም ዝኮርዕ ኣብ መሬት ዘሎ ትግራዋይ ኩርዕ እዩ ተከባቢሩ ዝነብር እዩ ኣብ ስልጣን ደቂ ዓድዋ ብቻ ይነበሩ ብሓቂ ዓይን ህወሓት ዝበሃል ድርጅት ወይም ህወሓት ዝበሃል ተቋም ኣሎ ንኡ ምቋም መሰልኩም እዩ መሰልና እዩ ምድጋፍም ምቋም መሰል ወዲ ሰባት መሰል እዩ ህዝቢ ዓድዋ ግን ክመርህ ከም ዝነበረ ህልፍ ክጥቀም ዝነበረ ጌጋ ኣብ ቦምበር ምክትል ዝነበሩ ኣለዉ እኳ ኣብ ህወሓት ውስጥ ኣቦይ ፀሃየ ስዩም መስፍን ኣባ ነብሶ ነብሶም ይምሃሮም ጀጋኑ ኣርባዕተኛትና ኣቦታትና ኣብ ህወሓት ውስጥ ዝነበሩ ሰባት እዮም ኣቦይ ፀሃየ ካብ ኣክሱም ስዩም መስፍን ካብ ዓዲግራት ኣባ ነብሶ ከዳጋ ሓሙስ እዩ እዞም ሰባት ክመርህዎ ዝነበሩ ኣቦይ ስብሓትም ነይሮም ካብ ዓድዋ ኩሎም ተጋሩ ንሃጢያቱም ንፅቡቅ ነገሮም ተመካኪሮም ዝኸዱ ኣቦታትና እዮም ግን ካብ ህዝቢ ዓድዋ ከም ዝወፀ ጌርኩም ብሬንዎሽ ትገብርዎ ነዚ ህዝቢ ኣነ ትግራዋይ ኣብ መሬት ዘሎ ተከባቢሩ ከም ዝነብር በዓለይም ስለ ዝፈልጥ ስለዚ
ከምዚ ስኢልካ እዞም ጸላእትና ውላ ጀሚሮም እዮም ኣጋሜን ራያን ተንቤን እኮ ተጋርዮም እዞም ዓድዋ ዝበሃሉ ብቲ ዘለዎ ግን ናይ ስርዓቱ ገለመ ከምዚ ተጀሚሩ ኣሎ ጸላእትና ናይ ትግራይ ሓድነት ከበታትኑ ከምኡ ይገብሩ ኣሎ ዝገርመኩም ትግራይ ኣብ 3 ዓመት ጦርነት እንኳን ኣይኮነ ኣብ ትግራይ ተወሊዱ ዝዓበ ኣብ ትግራይ ተወሊዱ ዘይዓበ ሞይቱ ተሰቃዩ ተሓሪዱ ተቀቲሉ ኣብ ትግራይ ኣይኮነን ዘለኩም ካብ ትግራይ ውጪ ዝነብር ዝእሰር ኣሲሮም ዝቅትል ቀቲሎም እዮም ተጋሩ ስለ ዝኾንና ኢና እንጂ ናይ ዘር ሓረግና ወይ ወዲ ዓድዋ ስለ ዝኾንና ኣይኮንናን ሞይትና ወዲ ተንቤን ስለ ዝኾንና ኣይኮንናን ሞይትና ትግራዋይ ቋንቋ ትግረኛ ተናጋሪ ስለ ዝኾንና ኢና ጠፊእና እዚ እኮ ተሓቂ ትለባም ተዓቅላም ህዝብ ትግራይ እዚ ተሓቂ ስፈልጡ እዚ እኮ ካብዚ ውጭ ሓቂ ኣሎ ንናኳ ኣብ ትግራይ ተወሊድና ኣይኮነን ዓቢና ኮይነን ተኣሲርና ክንደይ ስቃይ በዚሑና ተጋሩ ወለድና ስለ ዝኾኑ እዮም ዘር ሓረጎም ተመዚዙ ስቃይ ውስጥ ዝነበርና ስለዚ መስተዋዕል ህዝብ ትግራይ እዚ ከምዘይ ይቅበለኩም ንፈልጥ ኢና ህወሓት ምቃወም ኣነ ብጣዕሚ ሕጉዝ ዝገብረኒ ህወሓት ከይተቃወምካ ኣይትንበር ዝብለካ ሰብ የለ ኣሌትና ፀዋኻ ትግራይ ሓንቲ እያ ሓንቲ ከተመቃቅልዋ ኣብ ችግር ተብዝሑላ ዘለኹም ኣይትስዕሩም ባይዞ ጠባባት ስዒሮም ኣይፈልጡ ጠባባት ይስዓሩ እንጂ ስዒሮም ኣይፈልጡ እስኹም ስልጣን ብትሕዙ እርግጠኛ እዞም ናይ ብሄራት ከፊልኩም ትቀትልዎ ኢኹም እርግጠኛ ስለዚ ትጀግና ዓቅላም ህዝብ ትግራይ ንሓለ ይፈልሸኩም እዩ ምንም ተምጽዎ ነገር የለ ግን ንኣኹም ግብረ መልስ ክንመልስ ደሊና ኮይሆነ ንዘይነቅሐ ትውልዲ ክነቅሕ ኣለዎ ዓድዋ እኮ ናይ ኢትዮጵያ ናይ ትግራይ ታሪክ ከደግዎና ናይ ኢትዮጵያ ታሪክ ዓድዋ እኮ ኣብ ባትል ኦፍ ዓድዋ ዝነበረ ውግእ ኣብ ዓድዋ ይተገይሩ ታሪክ ናይ ኢትዮጵያ ራሱ ካብ ዓድዋ እዩ ዝጅምር እንኳን ናይ ትግራይ ስለዚ ህዝቢ ዓድዋ ክቡር እዩ ከም ማንም ትግራዋይ ብሄር ትግራዋይ ተከባቢሩ ዝነብር ዓቅላም ጀግና ወረጃ ዝኾነ ህዝቢ ዓድዋ በኣኹም ለሃጫማት በኣኹም ኣብ መንገድ ተደርቢ ዝተወለደ ጽዋ ህዝቢ ይኹን ህዝቢ ዓድዋ ስለዚ ኣብ ጽሁሎም ንዞም ዓሌተኛታት ስራሕ ዘየለዎም ኣውና በሉ ኣውና ሃሮ ኣውና ደቀሱ ዝነብሩ ናይ ቲክቶክ እና ናይ ዩቲዩብ ጡረተኛታት ኣብ ጽሁለይ የቀነይለይ ኮፒ ሊንክ ሼር ግበሩለይ ዳዕሜ ዘመስግን ሰላም መላእ ተኸታተልየ ሰላም እምበኣር ኣነ ዘሕልፎ መልእኽቲ እዚ ኣብ ኢትዮጵያ ከምኡውን ኣብ ሃገር ኣብ ትግራይ ዝካየድ ዘሎ ውግእ ደው ንኽብል ንላቦ ካብኡ ብተወሳኺ ጠቅላይ ሚኒስተር ኣብይ ኣሕመድ ኣብ ትግራይ ተካይዱ ዘለኻ ናይ ድሮን ጭፍጨፋ መሳኪን ህዝቢ ሲቪል ህዝብ ስለ ትጭፍጭፍ ዘለኻ ደው ኢልካ ንኽትሓስብ ደው ኢልካ ንኽትመራመር ብትሕትና ንላቦ ብተወሳኺ ኣቱም ካብ ትግራይ ተወሊድኩም ካብ ትግራይ ተፈጢርኩም ምስ ጸላእ ትግራይ ተሰሊፍኩም ንህዝብ ትግራይ ተወግእ ዘለኹም ደው ኢልኩም ሕሰቡ ካብ ተወሳኺ ሰራዊት ትግራይ በዚ ኣተወ በዚ ወፀ በዚ በረራ ኢልኩም ተመሓላልፉ ዘለኹም ትሕስቡ ዘለኹም መኻዕ ትግራይ ኮይንኩም መኻዕ ተጋሩ እዚ ደው ኢልኩም ተተሓስቡ ዝበለጸ ስለዚ ህዝቢ ትግራይ ሰላም ዳንበር ህዝቢ ትግራይ ዲሞክራሲ ዳንበር ህዝቢ ትግራይ ልምዓት ዳንበር እዚ ይኮነን ዝግቦ ብድሮን ክጭፍጨፋ ይኮነን ዝግቦ ዝኹሉ መላምል ደቁ ኣሰዊዩ ብሄረሰባት ካብ ባዕዳዊ መግዛእቲ ወራር ናፃ ኣውፅኡ ሕጂ ተመሊስኩም ብሄረሰባት ንትግራይ ክጭፍጭፉ ብጣዕሚ መሕዘንን ብጣዕሚ ዝሕዝን ካብ ተወሳኺ ኣቱም ስምረት ትበሃሉ ፓርት ስምረት መኻዓ ተጋሩ ካብ ትግራይ ተወሊድኩም ንህዝብኹም ክጭፍጭፉን ንህዝብኹም ክተድምዩን ብጣዕሚ ኣስነዋርን محفرن انتخيلكم زتورر مريتكم زتفانقل ህዝብኩም ምስት ጅግና ሰራዊት ትግራይ ኮንኩም ኣምልሱ ኣይከኣልኩም ናብ ሰስተድራኹም ተበተኑ ሓዳርኩም ግበሩ ካብዚ ብምቅጻል የአማራ ህዝብ የትግራይ ህዝብ ወንድምህ ነው የትግራይ ሰራዊትህ ነው እና ከትግራይ ጎን ሆነ ከትግራይ ሰራዊት ከቲዲኤፍ ጋር ሆነ ይሄ ጨካኝ ስርዓት መጣል አለብህ ይሄ ጨካኝ ስርዓት መወገድ አለብህ ይሄ እንደድሮ አይደለም መንቃት አለብህ ይሄንን ነቅተህ ይሄ ጨካኝ ስርዓት ደም ያስከፈለን ሚኖር ስርዓት መወገዝ አለበት ከዚህ በመቀጠል የሻቢያ ሰራዊትም ይሁን የሻቢያ መንግስት የታላው የትገባው ጽምዶ ፈጥረ ነበር የታላው ለምን የትግራይ ህዝብ እየተደበደበ ለምን አታግዝም
لمن أتوقزم هاي تقرأ حزبنا تبدأ صمدوا بيلهم حجي صمدوا حزير دينا سودان يكون قبط يكون ماني صمدوا حجير دينا صمدوا حجر حقزنا سراو تقرأ حقزو ذكاء لكم حقزو أتو مرحتي تقرأ تبهالو ذكاء لكم بوليتيكا سرحو أب تقرأ زلو شفاتو أب تقرأ زلو باندات بنتركم دربيوم